ሰላም፣ ከመይ ኣለኹም ክቡራት ተኸታተልቲ መንገዲ ዓወት ቻነል? ደሓን ዲኹም? ኣለም ብርሃን ይበሃል። ናይ መንገዲ ዓወት ቻነል ያው በዓል ዋና እየ። ደሓና ዲኹም? ያው እቲ ትገብርዎ ዘለኹም፣ ቻነለይ ሳብስክራይብ ትገብርዎ ዘለኹም፣ እቲ ላይካት ኩሉ ይበፅሐኒ ኣሎ እዩ። ካብ ልቢ እየ ዘመስግን ብጣዕሚ። ያው ንሎማዓንቲ ድሞ ኦንላይን ቢዝነስ እንታይነቱን ከመይ ጌርና ኢና ብኦንላይን ቢዝነስ ክንሰርሕ ንኽእል ዝብል ኣርእስቲ ንእሽተይ ሃይላይት ክህበኩም እየ። ያው ከም መጀመርታ፣ ያው ንመጀመርያ ግዜ ኦንላይን ቀሪበ ዘለኹ፣ ስለዚ ንእሽተይ ሃይላይት ክህበኩም እየ ማለት እዩ። ኦንላይን ቢዝነስ ያው እንታይ፣ ኦንላይን ማለት ቴክኖሎጂ ተሓጊዝና ኣብ ገዛና ኮይንና ንሰርሖ ቢዝነስ ማለት እዩ። ብዩቱብ ክኸውን ይኽእል፣ ብዌብሳይት፣ ብኢንስታግራም፣ ብፌስቡክ፣ ኣብዚ ሕዚ እዋን ኩሎም ሶሻል ሚድያታት በዓል ቲክቶክ፣ ሰባት ብቲክቶክ ሚልዮናት ይሰርሑ ኣለዉ፣ ብኢንስታግራም ሚልዮናት ይሰርሑ ኣለዉ፣ ብዩቱብ ሚልዮናት ይሰርሑ ኣለዉ፣ ብዌብሳይት ሚልዮናት፣ ብብዙሕ ሚልዮናት ዶላራት ብሶሻል ሚድያ ይጥቀሙ ኣለዉ። ከማና ያው ካብ ሓደ ገጽ ናብ ሓደ፣ ካብ ሓደ ናብ ስሊ ፌስቡክ ወይ ከዓ ኢንስታግራም ከም ስክሮል እናገበሩ ይኾኑ ዝውዕሉ። ኣውሮፓውያን፣ ኣሜሪካውያን ቅርሺ እዮም ዘእትውሉ ኣለዉ። ስለዚ ንእሽተይ ብዛዕባ ኦንላይን ቴክኖሎጂ ወይ ከዓ ኦንላይን ቢዝነስ ንእሽተይ ኢንፎርሜሽን እየ ክህበኩም መፂአ ዘለኹ ማለት እዩ። ስለዚ ያው ካብዞም ሶሻል ሚድያታት ብሓደ ንጀምር እሞ ያው ብዩቱብ ንጀምር። ያው ኣብ ዩቱብ ስለ ዘለኹ ማለት እዩ። ስለዚ ብዩቱብ ከመይ ጌርና ኢና ገንዘብ ክንሰርሕ ንኽእል? ዩቱብ ድዩ ከ ገንዘብ ዝህበና? ከመይ ገይሩ ከ እዩ ዝህበና ዝብል ንእሽተይ ንርኣ ማለት እዩ። ስለዚ ብዩቱብ እወ ገንዘብ ክንሰርሕ ንኽእል ኢና። ዝሰራሕናዮ ገንዘብ ከዓ ዩቱብ ዘይኮነስ ኣድሰንስ ዝበሃል ድርጅት ዝኸፍለና። ስለዚ መጀመርያ ማንም ሰብ ዩቱብ ክኸፍት ከም ዝኽእል ክፈልጥ ኣለዎ። ዩቱብ ንምኽፋት ሓንቲ ጂሜይል ጥራሕ እያ ተድልየካ። ጂሜይል ከፊትካ በዛ ጂሜይልካ ዩቱብ ትኸፍት ማለት እዩ። ስለዚ ደስ ዝበለካ ቪድዮታት ምልቃቕ ትጅምር። ምስኣል ትኽእል ተኾይንካ ስእልታት ብዛዕባ ምስኣል ክተንብር ትኽእል። ናይ ታሪክ ሰብ ተኾይንካ ታሪካት፣ ብዛዕባ ታሪክ ፅሑፋት እንዳምፃእካ ቪድዮታት ክትሰድድ ትኽእል። ልክዕ ዘለካ ሞያ ዝኾነ ይኹን ማለት እዩ። ስዕስዕ ተኾይንካ ያው ሳዕሲዕኻ ቪድዮ ተምፅእ። በምንም ተኣምር ማለት ናይ ባዕሉ ተስጥኦ ወይ ከዓ ዘይብሉ ዳርጋ ሰብ የለን። ንሱ ኣምፂእና ኢና በቃ። ቀሊል እዩ ዩቱብ ገንዘብ ምስራሕ። ንእሽተይ ዴዲኬትድ ምዃን የድልየና እዩ። ካብኡ ግን ምስራሕ እዩ። ዩቱብና ገንዘብ ምስራሕ ክጅምር ተኾይኑ መጀመርያ ዘድልየና 1,000 ሳብስክራይበር ክህልውና ኣለዎ፣ ወይ ከዓ 1,000 ኣብ ዩቱብና ዝተመዝገቡ ሰባት ክህልዉ ኣለዎም። ብተወሳኺ ድማ ዝለቐቕናዮም ቪድዮታት ካብ 4,000 ንዓቐብ ክኾኑ ኣለዎም። 4,000 ሰዓት ክረኣዩ ኣለዎም ማለት እዩ። ስለዚ እዚ ምስ ኣማላእና ኢና ንሞኔታይዜሽን ናብ ኣድሰንስ ነምልክት ማለት እዩ። ስለዚ ኣድሰንስ ሪቪው ገይሩ ዩቱብና 1,000 ሳብስክራይብ መሊእና ዶ፣ 4,000 ሰዓት ቪድዮታትና ተራእዩ ዶ ኢሉ ሪቪው ገይሩ ኣረጋጊፁ ቨሪፋይ ገብረና ይምኩር ማለት እዩ። ከመይ ቨሪፋይ ዝገብረና? እዚ ምስ ኣማላእና ዩቱብ ኣነ መንነተይ ትኽክለኛ ኣነ ሰብ ምዃነይ ዝሰርሖ ዘለኹ ቪድዮታት ከረጋግፅ ተኾይኑ ብደረቕ ብፖስታ እዩ ቸክ ዝገብር። ስለዚ እንታይ እዩ ዝገብር? ኣነ ሕጂ ኣብ ኣኽሱም ኣለኹ። ዝተባሃለኒ ክራይቴርያ እዛ 1,000 እዛ 4,000 ሰዓት ምስ ኣማላእኹ እንታይ ይገብር ማለት እዩ? ንዓይ ዩቱብ ካምፓኒ ማለተይ ኣድሰንስ ማለት እዩ ኮድ ይሰደለይ። ብምንታይ ይሰደለይ? ብፖስታ። ዲጂታል ዝሓዘት ቁፅሪ ማለት እዩ። ሕዚ ኣብዚ እንታይ ችግር እኒኦ? ብዙሕ ግዜ ናይ ፖስታል ችግር ኣሎ። እዚ ካብ ኣውሮፓ ካብ ኣሜሪካ ፖስታ ናብዚ ክመፅእ ከሎ ከዓ ብታራ ኣብ ማእኸል ምጥፋእ ኣሎ፣ ዘይምምፃእ ኣሎ፣ ብዙሕ ነገራት ኣሎ። ስለዚ እንታይ ኢና ንገብር? ያው ምፅባይ እዩ። ብዙሕ ግዜ ግን ሰብ እንታይ ይሽገር? የምልክት እሞ ወርሒ ይፅበ። ኣብ ክልተ ሰሙን ክንሰደልካ ኢና እዮም ዝብሉኻ። ካብ ክልተ ሰሙን እስካብ ኣርባዕተ ሰሙን ማለት እዩ። ትፅበ ኣይመፅእ። ካልኣይ ተመልክት፣ ትፅበ ኣይመፅእ። ብዙሕ ግዜ ማለት እዩ። በተለይ ኣብ ኣሜሪካ፣ ኣብ ደገ ዘለኹም፣ ኣብ ጀርመን፣ ኣውሮፓ ኣብ ዘለኹም ሰባት ያው ብቐሊሉ ክመፀኩም ይኽእል ይኸውን። ኣብዚ ኣብ ኢትዮጵያ፣ ኤርትራ፣ ኣብ ትግራይ ዘለና ሰባት ግን ንእሽተይ ብጣዕሚ እዩ ዝችገር ማለት እዩ። ኣዲስ ኣበባ እኳ ይመፅእ እዩ ደሓን እዩ፣ ግን ኣብ ትግራይ በተለይ ብዙሕ ኣስቸጋሪ እዩ ማለት ኣነ ፌስ ገይረ ስለ ዝነበርኩ እቲ ፀገም ማለት እዩ። ስለዚ እንታይ ኢና ንገብር? ኣብ ክንዲ እዚ ተፀቢና ዘይመፀና ኢልና ምጉርምራም ኣሎ። ሰለስተ ግዜ ምስ ኣመልከትና ማኑዋሊ ክነምልክት ኣድሰንስ ይፈቕደልና እዩ። ፎርም ኣላ ትመፅእ። በታ ፎርም ንሳ ኣይደንቲቲና ወይ ከዓ መታወቂያና፣ ፓብሊሽ ኣይዲ ዝበሃል ኣሎ ኮድ ማለት እዩ ናይ ኣድሰንስ። ንሰን ኣእቲና ሙሉእ ስምና ኣእቲና ሳብሚት ክንብል ከለና ኣብ ውሽጢ 24 ሰዓት ወይ ከዓ 48 ሰዓት ቨሪፋይ ይገብረልና ማለት እዩ ብኢሜይል ኣድሰንስ ማለት እዩ። ሽዑ እታ ዝሰራሕናያ ገንዘብ ዌስተርን ዩኒየን ገለ ተመሪፅና ሻዕ ትስደደልና ማለት እዩ። ስለዚ ምጭንናቕ ኣየድልን። ኣብ ኢትዮጵያ ዘለኹም፣ ኣብ ኤርትራ ዘለኹም፣ በተለይ ውሽጢ ዓዲ ዘለኹም ሰባት ዘንጊዕና ገለገለ ኢልኩም ምፅባይ ምጭንናቕ ገለገለ የለን። ሲልኩም ቪድዮ ስርሑ፣ እስካዕ ዝኸኣልኩምዎ ስርሑ፣ ስርሑ ይረኣየልኩም፣ ሸር ግበርዎ፣ ወጢርኩም ስርሑ፣ ሽዑ ምምፅኦ ይተርፎን ማለት እዩ። እንተዘይኮይና በዛ ዝበልኩኹም ማኑዋል። ስለዚ ከምዚ ጌርና ኢና ብዩቱብ ገንዘብ ንሰርሕ። ሓደ ሓደ ኣሎ ኣብ ማእኸል ገለ ያው